ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ሎሚ እውን ዝተፈላለየ ሕቶታት ምስ ሽልማቱ ሒዝናልኩም ቀሪብና ኣለና። ብቁፅሪ ቴሌፎን 122454 ከምኡውን 122474 ብምድዋል ክትሳተፉ ንዕድመኩም። ድሮ መስመር ሰብ ኣለና። ሄሎ፣ ሄሎ፣ ሄሎ። ኣብ መስመር ኣለኻ ዶ ሰብ? ሄሎ። ሰማዒ ኣለኹን። ዝኸበርኩም ተኸታተልቲ፣ ቴሌፎንና ክንደግመልኩም 122454 ከምኡውን 122474 እዩ። ኣብ መስመር ኣለና መስለኒ። ሄሎ። ከመይ ቀኒ? ሰላም። ሰላም። መርሓባ። መልሲ ኣብ መስመር ደው ኢልካ ኣለኻ። መን ክብል? እወ፣ ዕግበት ቢንያም። ዕግበት ቢንያም። እወ። ካበይ ኢኻ ዕግበት? ካብ ኣስመራ፣ ኣኽርያ። ኣኽርያ። እሞ ቀዳማይ ደዋሊ ንስኻ ኢኻ ዘለኻ። ተስፋ ገብር ትዕወት። እዛ ውድድር ትፈልጣ ኢኻ። ቀዳማይ ደረጃ እንተ ደኣ ተዓዊትካ 110 ሽልማት ክህልወካ እዩ ማለት እዩ። ቁፅሪ ምረፅ፣ ካብ ቁፅሪ 1 ክሳብ 10። ቁፅሪ 2። ቁፅሪ 2። ተስፋ ንገብር ትዕወት። ሓራይ ተሓቶ ብሓባር ክንሪኣ ኢና። ከም ውፅኢት ካልኣይ ኲናት ዓለም ኣብ 1945 ዝተመስረተ ዓለማዊ ውድብ እንታይ ተባሂሉ ይፅዋዕ? ኣብ ስክሪን ዶ ክሪኣ? ተሓቶ። ኣላ፣ ኣብ ስክሪን እያ ደላ እኮ። ኣራይ። ትሪኣ ኣለኻ? ዩናይትድ ኔሽን። ዩናይትድ ኔሽን። ዩናይትድ ኔሽን። ብትግርኛ እንታይ ንብሎ? ውድብ ሕቡራት ሃገራት። ውድብ ሕቡራት ሃገራት። ቁኑዕ መልሲ። ቁኑዕ መልሲ። ዕግበት፣ 110 ተዓዊትካ ኣለኻ። ናብ ካልኣይ ደረጃ ንስገር ወይስ ኣኽለና? ክሰግር እየ፣ ቀፅል። ኣብ ካልኣይ ደረጃ ካብ ቁፅሪ 1 ክሳብ 10። ቁፅሪ 3። ቁፅሪ 3። ሕጂ እውን ተስፋ ገብር ትዕወት። እዚኣ ምርጫ እንድያ። ኣሜን። ኣራይ። ምስ ታሪክ ምትእስሳር ኣለዋ። ሓንቲ ዕድል እያ ዘላትካ። ኣራይ። ብሓባር ከነንብባ ኢና። ኣራይ። ኣብ ዘመነ ወራራት መሳፍንቲ ኣቢሲንያ በቢግዜኡ ናብ መሬት ኤርትራ እናኣተዉ ኣብ ልዕሊ ህዝቢ ጃምላዊ ግፍዕን ዝምታን ካብ ዝፈጸሙ መራሕቲ፣ ሀ ራእሲ ኣሉላ፣ ለ ደግያት ውቤ፣ ሐ ራእሲ ሚካኤል ስሑል፣ መ ኩሎም። ኣራይ። መ ኩሎም። መ ኩሎም። ቁኑዕ መልሲ። ስለዚ 330 ኮይኑልካ ኣሎ ዕግበት። ኣራይ። ኣኽለና ወይስ ንቐፅል? ንቐፅል፣ ንቐፅል። ኣራይ፣ እንተ ደኣ ቀፂልና ሕጂ፣ እንተ ደኣ እዛ ሳልሰይቲ መሊስካያ፣ 660 ክኾነልካ እዩ። እንተ ደኣ ክትምልሳ ደይከኣልካ ግን፣ እታ 220 ኣይክትህሉን እያ። ኣራይ፣ ንመሃረላ። ንመሃረላ፣ ፅቡቕ። ኣራይ፣ ኣብ ሳልሳይ ደረጃ፣ ካብ ቁፅሪ 1 ክሳብ 10። ቁፅሪ 4። መስርዒ ኢኻ ትኸደን ዘለኻ። ኣራይ። እዚኣ ደሓን ከንብበልካ እሞ፣ ምናልባት ልክዕ እታ ቃል ከተምጻ ተስፋ ገብር። ከነንብባ ኢና ብሓባር። ኣሜን። ኣብ መፋርቕ 80ታት መሪሕነት ወያነ ኣንጻር ውድብ ህዝባዊ ግንባር በይኑ ዝውትተሉ ዕሸላዊ ክትዓት ኣለዓዒሉ ነይሩ። ህዝባዊ ግንባር ዝሃባ ሓንቲ ሓጻር መልሲ ነይራ። እንታይ ትብል? ትሓተላ ዶ? እወ፣ ትኽእል ኢኻ፣ ትሓተላ እዩ ዘለካ። ጽቡቕ። ኣራይ። ከቢዳ እንድያ ኮይና ቁርት። ፈጺምካ ሰሚዕካ ኣይትፈልጥን ኢኻ እንታይ ዓይነት መልሲ ተዋሂቡ ክኸውን? ኣይንፈልጥን፣ መጀመርታና። መጀመርታ ኸያ? እዋ። እሞ እንታይ ንግበር? ትዝ ዶ ትገብረልና? እንታይ ኢልካኒ? ኣብ ምርጫ? እዋ። እዚኣ ኣፀጋሚት እያ ምርጫ ንምገብራ። ኣይትኸውነ? ኣይትኸውነ። እቲ ክትዕ ከ ብዛዕባ ምንታይ ነይሩ? ምናልባት ቁብታይ ክትሕግዘና እየ እንተወፀን። እዚኣ ኸ ሕቶ እንዲና ኣላትና ኮይና መፍታ ዳሓራይ ካ። ኣብ ካልእ ሕቶታት ሲ ነዚኣ ምስዚኣ ምትእሳር፣ ቁብታይ ዶ ኣላትና ክትበና? ሕቶ። እዚኣ ብልክዕ እንተ ደኣ ዘይትፈልጣ ኮይንካ፣ ኣሸጋሪት እያ ወይ ዝፈልጣ ሰብ ኣብ ጥቓኻ እንተ ደኣ ዘየለ ከተሸግረካ ትኽእል እያ። ክብድ ኢላ እያ ወሓቃ። ኮኔክሽን ድዩ ዝቆራረፀኒ ኣሎ? እወ፣ ከም ዝርእየካ ዘለኹ ሲ ክትምልሳ ኣይትኽእልን ኢኻ ኣብለካ። ቁርተይ ደሞ ሂንት ክትበና? እወ፣ ሂንት እንደ ክህበካ ዘይክእል ሳያታ ፀገም። ስለዚ ግዜና ስለ ዝኣኸለ ዕግበት ምስናይ ተሓጋጊዝና ዶ ተሓጋጊዝና ክንሰርሕ ኣይንኽእልና? እንታይ ኢልካኒ? እንታይ ኢልካኒ ዕግበት? ተሓጋጊዝና ክንሰርሕ ንኽእል ኢና። ተሓጋጊዝና ክንሰርሕ ንኽእል ኢና። ኣይ፣ ንመሬትኩም ንሕና ከዓ ንመሬትና። ንመሬትኩም ንሕና ከዓ ንመሬትና። እዚ ናይ ዓሌት ገለ ግን ኣይንቕበሎን ኢና። ካልእ ትኸውን? ኣይኮነትን። ኣይኮነትን? ኣይኮነትን። ዕላማና ናፃ ሃገር ንምምፃእ እዩ። ኣይኮነትን። ናይ መወዳእታ። ሄሎ? ናይ መወዳእታ ፈተነ ፈትን ሕጂ ናይ መወዳእታ። ናይ መወዳእታ። ተሓጋጊዝና ሓደ ፀላእ ዶ ነጥፍእ? ኣይኮነትን፣ እታ መልሲ ኸርእየካ እየ። ኣራይ? ኣራይ። ትም ዝበልና ዝበሃል ጠፊኡና ዘይኮነ ትም ክንብል ስለ ዝመረፅና ጥራይ እዩ እያ ትብል ነይራ። እምበል፣ ዕግበት እታ 110 ተዓዊትካ ኣለኻ። ኣዚና ነመስግነካ። ተሳትፎኻ ኣረ፣ ደሓን፣ ቴንክ ዩ። ኣይፈለየና፣ ይቐኒየልና። ኣረ። ካልኣይ ደዋሊ መስመር ኣለና። ሄሎ? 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 መርሓባ፣ መን ክብል? ወለኹ። ግርም፣ መልሲ ኣብ መስመር ደው ኢልክ ኣለኺ። መን ክብል? ዩኤል በሪ። ዩኤል፣ ወዲ ዲኻ? ኦ፣ ወዲ። ዩኤል መን? ዩኤል በሪ። ገብረ። ዩኤል በሪ። ዩኤል በሪ። ሓረ፣ ካበይ ኢኻ ዩኤል? ካብ ዓዲ ቀይሕ። ዓዲ ቀይሕ። ሓረ ዩኤል፣ ኣብ ቀዳማይ ደረጃ ቁፅሪ 2 ተሓቲታ እያ። ካልእ ሕቶታት፣ እንተ ደኣ ትመርፅ ግን ቁፅሪ ቁፅሪ 3። 3። ተምሃራይ ዲኻ? ወ ተምሃራይ። ክንደይ ክፍሊ ኢኻ? ሻብዓይ። ሻብዓይ። እንተዘይተጋግየ እዚኣ ምሳኻ ትኸይድ ትኸውን እያ ኢለ ሓስብ። ስለዚ ክንሪኣ ኢና ታሕቶ ብሓባር። ካብ ንፋስ፣ ማይ፣ ፀሓይ ዝርከብ ጸዓት እንታይ ተባሂሉ ይጽዋዕ? እስኪ ኣይመፀትን ዘላ እስኪ። ኣይመፀትን? እጃ? እጂ ኣይመፀትን ዘላ። ቀሪባ ኣላ? ኣይ። ካብ ንፋስ፣ ማይ፣ መፅያ። ፀሓይ ዝርከብ ጸዓት እንታይ ተባሂሉ ይጽዋዕ? ትሰምዓኒ እንተ ደኣ ኣለኻ? ሪኒዋብል ሪሶርስስ ክሕደስ ዝኽእል ጸዓት። ቅኑዕ መልሲ፣ ተተካኢ ጸዓት። ምሳ ትኸይድ እያ፣ ቅኑዕ መልሲ። ጽቡቕ ኣለኻ። ዮኤል፣ እዛ ፀወታ ትፈልጣ ዲኻ? ኦ። ስለዚ እንተ ደኣ ናብ ካልኣይ ደረጃ ንቐጽል ኢልካ፣ እዛ 110 ኣብ ሓደጋ ክትእትዋ ትኽእል ኢኻ። እንተ ደኣ እታ ካልኣይቲ ሕቶ ዘይመለስካያ፣ እዛ 110 ክትከስራ ኢኻ። እንተ ደኣ ይኣኽለኒ ኢልካ ኸ፣ ሕጂ 110 ከነስግረልካ ንኽእል ናብ ሞባይልካ። እሺ። ኣይሓሽ። ሕራይ፣ ትቕጽል እየ። ንፍዑ ሕራይ ንቐጽል። ኣብ ካልኣይ ደረጃ ቁፅሪ 3 ታሕቲታ እያ። ካልእ ግን ኣለካ ካብ 1 እስካብ 10። ቁፅሪ 5 ግበረለ። ቁፅሪ 5። ኣራይ ተስፋ ገብር ትዕወት። እዚኣ ምስትውዓል ተድልያ ሕቶ እያ። ከነንብባ ኢና ብሓባር። ቁፅሪ 5። ክንሪኣ ኢና እዚኣ ከነንብባ ኢና። መዓልቲ ልደቱ ወይ በርዝደይ ኣብ 4 ዓመት ሓንሳብ ጥራይ ዝፅምብል መን እዩ? ኣብዞም ሰለስተ ዓመታት ኣብ ወርሒ ተቐይራ ኣላ እታ ሕቶ። ቁፅሪ 5 ጌርካ ኣላ። እዎ፣ ቁፅሪ 5 እንዲኻ ኢልካኒ? ኣዎ። እዎ፣ ነለ። መዓልቲ ልደቱ በርዝደይ ኣብ 4 ዓመት ሓንሳብ ጥራይ ዝፅምብል መን እዩ? ንፅርቲ ድያ እታ ሕቶ? ዮኤል? ኣይነፀረለይን ዘላ እስኪ። ዳሕና ነፅር ከብለልካ እየ በል። እሺ። ዕለት ክንደይ ዝተወልደ ሰብ እዩ፣ መዓልቲ ልደቱ ወይ በርዝደይ ኣብ 4 ዓመት ሓንሳብ ዘብዕል? በርዝደይካ ዕለት ክንደይ መዓልቲ ልደትካ ስኻ? ዕለት ክንደይ ተወሊድካ? ኣነ 20 ሰነ። 20 ሰነ ተወሊድካ? ኦ። 20 ሰነ እንተ ደኣ ተወሊድካ፣ ነፍሲ ወከፍ ዓመት ዕለት 20 ሰነ መዓልቲ ልደትካ እዩ፣ ሓቀይ? ኦ። ገሊኡ ሰብ ግን፣ ኣብ 4 ዓመት ሓንሳብ እዩ ዕለተ ልደቱ ክረኸባ ዝኽእል። ዕለት ክንደይ እንተ ደኣ ተወሊዱ እዩ? እዚኣ ዳርጋ እታ መልሲ ነጊረካ እየ። ይቕሬታ። ዮኤል? ኣቤት። ኣለኻ ዶ? ኣለኹ። እሞ እንታይ ይኣኽለና ዶ ግዜ? ግዜ በሊዕና። እዚ ሰከንድ ወላ ግዜ ሃበኒ ክፍትና። እ? እንታይ ኢልካኒ? ካብ ፕሬዚደንት ማለት ድዩ ዋላስ ከመይ ማለት እዩ? ኣይተረዳእትን ዘላ እታ ሕቶ። እሞ ዮኤል፣ ካብዚ ንላዕሊ ከነፅራ ኣይክእልን እንዴ? ናብ ካልእ ሕቶ ክንሰግር ኢና ምስና ይቕሬቱ። እታ ሕቶ ንፅርቲ እያ። ወርሒ ሕዳር፣ ወርሒ ሕዳር ዝተወለደ ዶ እሞ ትኸውን? ወርሒ ሕዳር ተወለደ? ኣይኮነትን። እታ መልሲ ክነግረካ ዶ? ኣራይ። ኣራይ ክንሪኣ ኢና። ዕለት 29 ለካቲት ዝተወልደ ሰብ ኣብ 4 ዓመት ሓንሳብ እዩ። ሊፕ የር። ተረዲእኻ እንዶ? ኦ። ሊፕ የር ዶ ትኾን? እ? ሊፕ የር። እወ፣ ምሳይ ምትእስሳር ኣለዋ። ስለዚ 29 ለካቲት እንተ ደኣ ተወሊዱ፣ ኩሉ ግዜ ለካቲት 28 እያ ትውድእ። ኣብ 4 ዓመት ሓንሳብ ግን 29 ስለ ትውድእ፣ ሸዓ እዩ ክረኽባ ድኽእል። ምስትውዓል ተድልያ ሕቶ እያ ኢለካ ነይረ። ስለዚ ዮኤል፣ ምስናይ ይቕሬቱ፣ እታ 110 እውን ክትስእና ኢኻ ማለት እዩ። ናብ ካልእ ደዋሊ ክንሰግር ኢና። ሄሎ። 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 መርሓባ፣ መልሲ ኣብ መስመር። መን ክብል? ሄሎ። መን ክብል? ሄሎ። ስምካ ክትነግረኒ ትኽእል? ትሰምዓኒ ኣለኻ? እወ፣ እወ። ናትናኤል ዮሴፍ። ናትናኤል ዮሴፍ። ናትናኤል ዮሴፍ ካበይ ኢኻ? ናትናኤል ዮሴፍ ካብ ገጀረት። ገጀረት። ሓራይ ናትናኤል፣ ቁፅሪ 2ን 3ን ተሓቲተን እየን ኣብ ቀዳማይ ደረጃ። እወ። ንቅፅል። ቁፅሪ 7። ቁፅሪ 7። ሓራይ እታ ሕቶ እዚኣ እውን ምስ ታሪክ ምትእስሳር ኣለዋ። ክንከይድ ኢና፣ እሺ። ክነንብበልካ ኢና። ኣብ 1977 ህዝባዊ ግንባር ቀዳመይቲ ታንክ ዝማረኸላ ግንባር ኣየናይ ነይሩ? ናትናኤል፣ ኣለኻ ዶ? ኣለኹ፣ ኣለኹ። ሓራይ። ግንባር ሓልሓለ? ኣይኮነን። ግንባር ሓልሓለ ዶ ትኸውን? ኣይኮነትን። ቁሩብ እንታበልና እስከ። እንታይ ክንገብር እሞ? እቲ ግንባራት ክነግረካ? ቁሩብ ሂንት። ምርጫ እያ ክትከውን እዚኣ። ምናልባት እታ ታንኪ ዓይነታ ትፈልጣ ኢኻ። ቀዳመይቲ ታንክ T55 ትበሃል ታንክ እያ። ስርሓት ራሻ። ኣብ 1977 እዩ ነይሩ፣ ኣብ መስከረም። ግንባር ግን እታ ቀንዲ ሕቶ እያ። ግንባር ናቕፋ? ሓንቲ ናይ መወዳእታ ዕድል ዶ ክበካ? እቲ ግንባራት ብሰሜናዊ ደቡባዊ ድዩ ወላ ኣስማት ነይርዎ? ከምዛ ትብላ ዘለኻ ኣስማት ነይርዎ። ብኸባቢ። ናትናኤል? ሄሎ፣ ናትናኤል? ኣለኹ፣ ኣለኹ። ሓንሳብ ሓትት ኣለና ሰብ። ኣረ፣ ግዜ ኣኺላትና ኣላ፣ ናትናኤል። እታ ግንባር ዓዲ ያዕቆብ ኸውን? ግንባር ዓዲ ያዕቆብ፣ ግንባር ሰሓርቲ እያ እታ መልሲ። ኣብ ዓደም ዘማት፣ ኣብ መስከረም 1977 ማለት እዩ። ስለዚ ተመለሰትን ናትናኤል። ዓደም ዘማት። እ? ናብ ካልእ ደዋሊ ቅድሚ ምስጋርና ሓጻር መሰጋገሪት ክንገብር ኢና። ዝኸበርኩም ተኸታተልቲ፣ ብቁጽሪ ቴሌፎን 122454፣ ከምኡውን 122474 ብምድዋል ናብ መልሲ ኣብ መስመር ክትሳተፉ ትኽእሉ ኢኹም። ድሕሪ እዛ ሓጻር መሰጋገሪት ክንምለስ ኢና። ኣብ መስመር ሰብ ኣለና። መን ክብል? ሄሎ። ሄሎ፣ መን ክብል? ሄሎ፣ ስምኦን ይበሃል። ስምኦን? እዋ። ስምኦን መን? ስምኦን ነጋሲ። ስምኦን ነጋሲ። ካበይ ኢኻ ስምኦን? ካብ ኣስመራ። ኣስመራ ካበይ ከባቢ? ማይ ተመናይ። ማይ ተመናይ። ኣራይ ስምኦን፣ እዛ ፀወታ ትፈልጣ ኢኻ ሓቀይ? እዋ። ኣራይ፣ ኣብ ቀዳማይ ደረጃ ቁፅሪ 2፣ 3፣ 7 ተሓቲተን እየን። ካልእ ቁፅሪ ምረፅ። ቁፅሪ 6። 6። ሓራይ፣ ምርጫ እያ። ስለዚ ሓንቲ ዕድል እያ ክትህልወካ። ኣራይ። ከነንብባ ኢና ማሕባር። ቁፅሪ? 6። ቁፅሪ 6። ኣራይ ብበልካ እየ። ካብ 100 ክንደይ ግዜ 10 ክተጉድል ትኽእል? ምርጫ ኣይኮነትን። ኣለኻ ዶ? ሓንቲ ዕድል እያ እታ ሕቶ ግን። ስምኦን? ምርጫ የብላን። ምርጫ የብላን። ሓንቲ ዕድል እያ ዘላትካ እታ ሕቶ። ቅድሚ ምላስካ ክደግመልካ እታ ሕቶ ክእል እየ። ተጠንቂቕካ መልስ። ሓንቲ ዕድል እያ ዘላትካ፣ ከም ብበልካ እየ። ካብ 100 ክንደይ ግዜ 10 ክተጉድል ትኽእል? ሓንቲ ግዜ። ሓንቲ ግዜ። እወ፣ ተስተውዒልካ ኣላ፣ ቀላል እያ እታ ሕቶ ሓቀይ? እወ፣ ቀላል እያ ነይራ። እወ፣ ምኽንያቱ ስለምንታይ? እወ፣ ሓንሳብ ጥራይ 10 ክተጉድል ትኽእል። ድሕሪኡስ 100 ይኮነን። 100 ይኮነን፣ እወ። 10 ምስ ኣጉደልካሉ 90 ይኸውን ልክዕ። ስለዚ ስምኦን ናብ ካልኣይ ደረጃ ንቐጽል ወይስ ኣኽለና? እወ፣ ንቐጽል። ኣራይ ክንቅጽል ኢና። ቁፅሪ 3ን 5ን ተሓቲተን እየን ኣብ ካልኣይ ደረጃ። ቁፅሪ 9። ቁፅሪ 9። ቁፅሪ 9። ኣራይ ከነንብባ ኢና ብሓባር። ስፖርት እያ እዚኣ። ኣብ ዝሓለፈ ዓመት ኣብ ክልተ ዝተፈላለየ ኣህጉራት ወርቅን ነሓስን መዳልያ ዝወሰደ ኤርትራዊ ኣትሌት መን ይበሃል? ሕጂ ናይ መዓስ ዓመተ ምህረት ማለት እዩ? ዝሓለፈ ዓመት ማለት 2023 ማለት ናይ ናይ 2023? እወ። ናይ ብሽክለታ ማለት እዩ? ኣትለት። ኣትለት። ግን እወ ሓካ እንዲኻ ኩሉ ገሊ ግዜ እውን ኣትለታት ይበሃሉ እንድዮም። እዚ ጎያይ እግሪ ማለት ናይ ኣብ ዓድና ድዩ ወላ ካብ ዓድና ወፃኢ? ካብ ዓድና ኣህጉራት ትብል፣ ኣብ ዝተፈላለየ ኣህጉራት እያ ትብል ዘላ። ወርቅን ነሓስን መዳልያ ዝወሰደ ኤርትራዊ መን ይበሃል? ኦርተይ ትርር ኢላ እዛ ሕቶ። ክብድ ኢላ ዶ? ኦርተይ። ኣብ ደቡብ ኮርያን ኣብ ሜክሲኮን እንድዩ ተዓዊቱ። እዋ። ጃ። ኣብ ደቡብ ኮርያ ነሓስ ተሸሊሙ ነይሩ፣ ኣብ ሜክሲኮ ከዓ ወርቂ መዳልያ። ግርማይ ገብረስላሴ ዶ ኸውን? ኣይኮነን። እታ ወርቂ መዳልያ ኣብ መወዳእታ ወርሒ ነሓሰ ናይ 2012፣ 23 እዩ ተሸሊምዋ። ኣለኻ ዶ? ኣለኹ። ስም ጠቒስካለይ ኣይጠቐስካለይን? ኣይጠቐስካለይን ሓቀይ? መብራህቱ እዩ በቃ። መብራህቱ፣ ነን ኣይኮነን። ፍሉጥ ዶ ኸውን ከ ፕሮፌሽናሊ ተፃዋታይ? ኣትለት? እወ። ምርጫ ገለ ዘይትገብረለይ? እዚኣስ ምርጫ የብላን። ፍሉጥ ተፃዋቲ ግርማይ ኢና ንፈልጦ መብዛሕትኡ እዋን ኣብ ኣትለት። እወ። ስለዚ እሞ እንታይ ንግበር? ክንሰግራ እሞ ንኻልእ ሰብ ዕድል ክንህብ ስምኦን። ስምኦን? እወ፣ ሰማዕካ ኣለኹ። ስለዚ ምስ ናይ ይቕሬቱ እታ ሕቶ ክትምልሳ ኣይከኣልካን። ክንነግረካ ነው ንኣፍልጦኻ። ንገረና በቃ። ኣራይ፣ ብርሃነ ጸጋይ እዩ። ስለዚ ካልእ ግዜ ክትዕወት ተስፋ ንገብር። ኣብ መስመር ካልእ ሰብ ኣለና። ሄሎ፣ ሄሎ፣ ኣብ መስመር ኣለና ዲ ሰብ? ሄሎ፣ ሄሎ። ቁፅሪ ቴሌፎንና ደጊምና ክንሕብረኩም 122454 ከምኡውን 122474 እዩ። ሓፃር መሰጋገሪት ጌርና ክንምለስ ኢና። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ኣብ ዩቲዩብ ድማ ኣብ ደንደን ሚድያ ክትከታተልዎ ትኽእሉ ኢኹም። ክንምለስ ኢና። መደብ መልሲ ኣብ መስመር ኣለኹም። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። እወ፣ መልሲ ኣማን ይበሃል። ኣማን። ኣማን መን? እወ፣ ኣማን ክፍለ። ኣማን ክፍለ። ኣማን ክፍለ እወ። ካበይ ኢኻ? ኣብ ዓዲ ጓዕዳድ። ዓዲ ጓዕዳድ። እወ። ኣራይ፣ ኣማን ተስፋ ገብር ሽልማት ትወስድ። ምኽንያቱ ኣብ ናይ ሎሚ ውድድርና ሓደ ሰብ ጥራሕ እዩ 110 ወሲዱ ዘሎ። ስለዚ ቀዳማይ ደረጃ ቁፅሪ 1፣ 4፣ 5፣ 8፣ 9፣ 10 ኣለካ። ሓንቲ ምረፅ። ቁፅሪ 3 ኣላ? የላን። ኣራይ፣ ቁፅሪ 4። ኣራይ፣ ቁፅሪ 4 ክንሪኣ ኢና። ኣብ ሓደ ሰሙን ክንደይ ደቂቃ ኣሎ? ኣብ ሓደ ሰሙን ክንደይ ደቂቃ ኣለዋ? እወ። ኣብ ሓደ ሰሙን ክንደይ ደቂቃ? ካልኩሌተር ኣለካ ድዩ? ካልኩሌተር፣ እወ፣ እስካ ሓንሳብ። ኣራብዕ በል። ክንደይ ምስ ክንደይ ኢኻ ከተራብሖ? 47። እ? 10,080። 10,080፣ እወ። ክንደይ ምስ ክንደይ ኣራቢሕካ? 60 ምስ 24 ኣብ መዓልቲ ማለት እዩ፣ ብሸውዓተ እያ እዛ ልክዕ። ናይ ሰሙን። ልክዕ። ኣብኣ እታ ጉዳይ። ስለዚ 110 ኣውሒስካ ኣለኻ፣ ኣማን። ኣረ፣ እንተ ደኣ ኣረ። ኣውሒስካያ ማለት እየ። እንተ ደኣ ኣኽለኒ ኢልካ። እንተ ደኣ ደሓን፣ ንቐጽል፣ ንቐጽል። ስለዚ ውሕስነት የብላን። ንቐጽል። ኣሪምና ኣላ ኢና እዚኣ ኣውሒስካ ኣይትበሉ ተባሂልና። ሓራይ፣ ኣብ ካልኣይ ደረጃ ቁፅሪ 3ን 5ን 9ን ተሓቲተን እየን። እስከ ቁፅሪ 7። ቁፅሪ 7። ኣዎ። ሓራይ፣ ክንሪኣ ኢና። ኣብ 1910 ኣብ ኤርትራ ንፈለማ ግዜ ፈነወ ሬድዮ ከም ዝተመስረተ ይፍለጥ። ካበይ ቦታ ይፍኑ ነይሩ? ኣቤት፣ እስከ ድገመለ። ኣብ 1910 ኣብ ኤርትራ ንፈለማ ግዜ ፈነወ ሬድዮ ከም ዝተመስረተ ይፍለጥ። ካበይ ቦታ ይፍኑ ነይሩ? ምርጫ ኣለዎ የብሉን? ምርጫ የብላን። ክልተ ዕድል ጥራሕ እየን ከማን ዘለዋኻ። ክትበዝሕ የብላን እዚኣ። ኣለኻ ዶ ኣማን? ኣብ ኣስመራ? ኣይኮነትን። ሓንቲ ናይ መወዳእታ ዕድል። ሞ ዞባ ዶ ወላ ትሕግዘና ቁሩብ? ዞባ? ኣዋ፣ ዞባ ቁሩብ መእተዊ እንታይ? ዞባ የብላን እዚኣ። እዋ፣ ቁሩብ እሞ ዞባ እንታይ እያ ቁሩብ ተባብስያ። ብርትዕ ኢላትና። እንድሕር ዞባ ነጊረካ ብኸመይ ኢኻ ክትግምት? ኦ፣ እንግምታት ኣይደቐሞ ቁሩብ ብርትዕ ነይራትና። ዞባ እንተ ደኣ ነጊረካ እሞ ሰከንድ እውን ኣይተጽንሓን ኢኻ። እዋይ፣ እሞ ንእሽተይ ቁሩብ መእተዊ እንታይ ኢላ? ሄሎ። ሄሎ። ብኸመይ ኢና እኳ፣ ብግምት ክትምለስ ስለ ትኽእል እዛ ሕቶ እዚኣ፣ ክልተ ምርጫ ጥራሕ ወይ ድማ ክልተ ዕድል ጥራሕ ኣለካ ዝበልኩኻ። እዋይ፣ እሞ ቁሩብ እንድያ ከቢዳትና እሞ። ፈትን። እ? ፈትን ዕድልካ። ከተማታት፣ ካብ ከተማታት ናይ ሃገርና። ካብ ከተማታት ናይ ሃገርና? እወ። እሞ ባጽዕ ዶ ዳኩ? ባጽዕ። እ? ልክዕ። ስለዚ፣ ካብ ባጽዕ፣ 220። ኣዎ። ሕጂ 330 ኮይኑልካ ኣሎ። ኣራይ፣ ደሓን። ንቐጽል እንታይ ኢኻ፣ ዕድል ኣስረ። ንቐጽል ዕድልና። እ? ኣራይ፣ ስለዚ፣ ናብ ሳልሳይ ደረጃ ክንከይድ ኢና። ኣብ ሳልሳይ ደረጃ ቁጽሪ 4 ጥራሕ እያ ተሓቲታ ዘላ። ኣራይ፣ እሞ ቁጽሪ 3 እስከ? 3። ኣራይ፣ ክንሪኣ ኢና ብሓባር፣ ቁጽሪ 3። ኣራ። እዚኣ፣ ሓንቲ ዕድል እያ ደላትካ ምርጫ ስለ ዝኾነት። ኣራ። ቁሩብ ሕስብ ኣቢልካ ጥንቅቕ ኢልካ ክትምልሳ ኣለካ ማለት እዩ። ብኣህጉራዊ ሕጊ መሰረት ሓንቲ ምስ ባሕሪ እትዳወብ ሃገር ሉዓላዊ ማያዊ ግዛእታ ክሳብ ክንደይ ማይልስ ዘሎ እዩ? ሀ 12 ኖቲካል ማይልስ፣ ክልተ 22 ወይ ድማ ለ 22 ኖቲካል ማይልስ፣ ሐ 150 ኖቲካል ማይልስ፣ መ 200 ኖቲካል ማይልስ። ፍልልዩ ትፈልጦ ዲኻ? ኣብ መንጎ እስኪ ኖቲካል እታ ሕቶ ማይልስ። ቁርባ ነጥራ ብለል ኣይሰበት መስመር። እታ ሕቶ ከነፅረልካ? እዋ፣ እታ መስመር ናይ ማለት እስከ ድገመለይ። ኩላ እታ ሕቶ ክደግመልካ? ኣራይ። ኣራይ። ብኣህጉራዊ ሕጊ መሰረት ሓንቲ ምስ ባሕሪ እትዳወብ ሃገር ሉዓላዊ ማያዊ ግዛኣታ ክሳብ ክንደይ ማይልስ ዘሎ እዩ? ኣራይ። ሃገር ኣላ፣ መሬት ኣለዋ ሓቂ? እዋ። ባሕሪ ኸ ኣለዋ። እጀ ሕጊ እዋ። ኣሎ፣ ክሳብ ክንደይ ግዛኣት ካብቲ ባሕሪ? ርሕቀቱ ማለት እዩ። ኣራይ። ሀ 12 ኖቲካል ማይልስ። ኖቲካል ማይልስ ማለት ምስ ባሕሪ፣ ኣብ ባሕሪ ዝጥቀምሉ መዐቀኒ ርሕቀት እዩ። ምስ ናይ መሬት ክነፃፀር እንከሎ ቁሩብ ፍልልይ ኣለዎ። ምስቲ ናይ መሬት ክንሪኦ እንከለና ሓደ ኖቲካል ማይልስ 1.15 ናይ መሬት ማይልስ እዩ። ስለዚ እታ ሕቶ ክደግመል ከም ብበልካየ፣ እታ መልሲ፣ እታ ምርጫ ከም ብበልካየ፣ ሀ 12 ኖቲካል ማይልስ፣ ለ 22 ኖቲካል ማይልስ፣ ሐ 150 ኖቲካል ማይልስ፣ መ 200 ኖቲካል ማይልስ። ሀ 12? ሀ 12 ኖቲካል ማይልስ። ቁኑዕ መልሲ። ያ። 22.2 ኪሎ ሜትር ይኸውን ማለት እዩ። ኧረ። መብርህ ኣለዋ እዚኣ ኣብዚ ዝተጠቕሰ ማያዊ ኣካልን ኣብኡ ዝርከብ ደሴታትን ሉዓላዊ ግዛእታ ኮይኑ 200 ኖቲካል ማይልስ ወይ ድማ 370.4 ኪሎ ሜትር ዝዝርጋሕ በይናዊ ቁጠባዊ ዞባ ድማ ኣለዋ ማለት እዩ። ስለዚ ሓንቲ ሃገር 12 ኖቲካል ማይልስ ወይ ድማ፣ ከምዚ ክንገልፆ ፀናሕና 22.2 ኪሎ ሜትር ርሕቀት ማያዊ ግዛእታ ኣለዋ ማለት እዩ። ኣብኡ ዘሎ ደሴታትን፣ ሉዓላዊ ግዛእታ እዩ ይብሎ ኣሎ። እንተላይ እቲ ኣየርን ትሕቲኡ ዘሎ መሬትን ወይ ድማ ባሕሪ ዘሎ ሃብትን እውን ግዛእታ ወይ ሃብቲ ናታ ምዃኑ እዩ ዝጠቅስ እቲ ኣህጉራዊ ሕጊ። ስለዚ ሙሉእ መልሲ መሊስካ ኣለኻ፣ ኣማን ክፍለ ካብ ዓዲ ጓዕዳድ 360፣ 660 ሽልማት ኣለካ ማለት እዩ። ኣዜና ነመስግነካ። ይቐኒየልና። ናብ ካልእ ደዋሊ ኣራይ። ክንሰግር ኢና። ይቐኒየልና። ሄሎ። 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 መርሓባ፣ መልሲ ኣብ መስመር። እዋ። መን ክብል? ኣስመሮም። ኣስመሮም። ኣስመሮም ወረደ። ኣስመሮም መን? ኣስመሮም ወረደ። ወረደ። ካበይ ኢኻ ኣስመሮም? ካብ ዓዲ ቀይሕ። ዓዲ ቀይሕ። ካልኣይ ደዋሊ ካብ ዓዲ ቀይሕ ኢኻ? ካብ ኮሌጅ ድዩ ተምሃራይ ኢኻ? ተምሃራይ ዲኻ ካብ ካብ ከተማ? ኮሌጅ። ካብቲ ከተማ ዲኻ ካብቲ ኮሌጅ? ኣቤት? ካብ ኮሌጅ ዓዲ ቀይሕ ዲኻ ወይስ ካብቲ ከተማ? እዋ፣ ካብቲ ኮሌጅ ዓዲ ቀይሕ። ኮሌጅ ዓዲ ቀይሕ። እንታይ ዲፓርትመንት? ካብ ኢኮኖሚክስ ፋይናንስ። ኢኮኖሚክስ ኤንድ ፋይናንስ። ምህሮ ከመይ ኣሎ? የላ፣ የላ፣ ጽቡቕ። ርሑስ ሓድሽ ዓመት ርሑስ መሮ። ገይረና፣ ርሑስ ኣውደ ዓመት። ርሑስ ኣውደ ዓመት። ኣብ ቀዳማይ ደረጃ ቁፅሪ 1 ኣላ፣ 5 ኣላ፣ 8፣ 9፣ 10 እውን ኣለዋ። ቁፅሪ 1ን ቁፅሪ 10ን? 1 ኣላ፣ 5 ኣላ፣ 8፣ 9፣ 10 ኣለዋ። ኦኬ፣ 8። 8 ኣራይ ክንሪኣ ኢና። ኣሃ፣ ሕጊ ተምሃሮ ኸ ኣለዎ ካብኡ ሓቀይ? ኣለዎ ኻ ድዮም ኣዕሩኽ? ኣጋጣሚ ካልኣይ ጥራይ ዘለና፣ ክልተ ሰብ ኢና ዘለና። ኩሉ እ? ደቂ ሰብ እዮም ዘለና። ኣብቲ ኮሌጅ ግን ናይ ሕጊ ቤት ትምህርቲ ኣሎ ሓቀይ? ወይ ዲፓርትመንት ኣሎ? ተምሃሮ ኣለዉ። ተምሃሮ ኣለዉ፣ ኣይትስእኒ ኢኻ። ስለዚ ኣብ ሕጊ ምትእስሳር ስለ ዘለዋ እያ። ተጠንቂቕካ ሄሎ? መልሳ ኣልከም ብበልካ እየ። ኦኬ፣ ሓረ። ድምፂ። ኣብ ስታድየም ኣስመራ ኩዕሶ እናተዓዘብካ ከለኻ ሓደ ተፃዋታይ ዝቐልዓ ኩዕሶ ምስ ዓንዲ ተጋጭያ ንዓኻ ተሃርመካ እሞ ኣፍንጫኻን ክልተ ስናንካን ትስበር ንበል። ግምት ካሕሳኻ ክንደይ ይኸውን? ኣይ ኦልሬዲ። እንታይ እስከ ድገመለይ? ኣብ ስታድየም ኣስመራ ኩዕሶ እናተዓዘብካ ሓደ ተፃዋታይ ዝቐልዓ ኩዕሶ ምስ ዓንዲ ተጋጭያ ንዓኻ ተሃርመካ እሞ ኣፍንጫኻን ክልተ ስናንካን ትስበር። ካሕሳኻ ክንደይ እዩ? ግምት ክንደይ ኣኽለካ? ካሕሳኻ። ዋ። እስኪ ሕቶ ነፅረሉ፣ እንታይ ሓደ ካልእ ሰብ ዝሃረማ? ተፃዋታይ እዩ። ኩዕሶ ትርኢ ኣለኻ፣ ንስኻ ስታድየም ኣቲኻ ኣለኻ። ተዓዛባይ ዲኻ? ንስኻ ተዓዛባይ ኢኻ፣ እወ። ሓደ ተፃዋታይ ኩዕሶ ምስ ሃረማ ናብ ዓንዲ ልዳት ሃሪማ ናባኻ መፅያ ኣላ ንበል። ብድሕሪት ኣለኻ ንስኻ ድሕሪ እቲ ፖርቴረ። ሃሪማትካ ንዓኻ እታ ኩዕሶ። ኣስናንካ ስኢንካ፣ ኣፍንጫኻ ተሴርካ። ክንደይ ይኸውን ካሕሳኻ? ሕጂ ክንደይ ስንኻ እንታይ ኢልካኒ? ክልተ ስናንካን ኣፍንጫኻን ተሃሪምካ። ክልተ ስናንካ ተሰይሩ፣ ኣፍንጫኻ እውን ተሃሪምካ። ክልቲኡ ኣብ ሓደ ግዜ ዶ ክስበር ይኽእል ኾ? ስበር እዩ፣ እወ። ኣይረድ። ክልቲኡ፣ እ? ኣይረድ እምበር እወ ስበር እዩ። ኣይትካሕስካ ዝዳ እሞ መን ክካሕሰካ? መን ክካሕሰካ? እወ ልክዕ። ካሕሳ የብልካን። ካሕሳ የብልካን። ቀኑዕ፣ ቀኑዕ መልሲ። ስለዚ ጥንቅቕ ምባል ጥራሕ ተዋፃካ ማለት እዩ። ንስኻ ሕጋ ተፅንዕ ነይርካ። ሓራይ ብኮመን ሰንስ መሊስካያ ሓቀይ? ሓራይ ክንቅፅል ዶ ወይስ ኣኽለና? ንቐፅል። ንቐፅል፣ ሓራይ። ኣብ ካልኣይ ደረጃ ቁፅሪ 3 ተሓቲታ እያ፣ ቁፅሪ 5 ተሓቲታ እያ፣ ቁፅሪ 7ን 9ን እውን ተሓቲተን እየን። ክንደይ ክንደይ ኢልካኒ? 3፣ 5፣ 7ን 9ን ተሓቲተን እየን። 7። ካልእ ክትመርፅ ኣለኻ ዶ? ኣለኹ፣ ኣለኹ። ቁፅሪ 7። 7? ተሓቲታ እያ 7። ኦኬ። 5 ሕረ። 5 እውን ተሓቲታ እያ። ኣይሰማዕኻንን እንዲያ? ክንደይ ክንደይ ድያ ኢልካኒ? 6 ዶ ክንገብራ? ኣራይ እንዲያ እሞ ንግበራ። ኣራይ 6 ክንገብራ ኢና። ኣብቲ ከባቢ ስለ ዘለኻ። ሕጂ እዛ ሕቶ እዚኣ እንተ ደኣ መሊስካያ፣ ምርጫ ስለ ዝኾነት ሓንቲ ዕድል እያ ዘላትካ። ኦኬ። ሓራይ ከነንብባ ኢና። ኣረ። ካብዞም ዝስዕቡ ጠንቂ ሱናሚ ተባሂሉ ዝጽዋዕ ማዕበል ዘይኮነ ጥቀስ። ሀ፣ ኣብ ውቅያኖስ ዝፍጠር እሳተ ጎመራ። ለ፣ ኣብ ውቅያኖስ ዝለዓል ብርቱዕ ህቦብላ ንፋስ። ሐ፣ ኣብ ውቅያኖስ ዝፍጠር ምንቅጥቃጥ ምድሪ። መ፣ ኣብ ውቅያኖስ ዝፍጠር ምህማም መሬት። እስኪ እታ ሕቶ፣ ኣብ ቲቪ እንዲና ደየለና ኮይና ከንብበልካ እየ ደሓን። እታ ሕቶ ባዚ። ካብዞም ዝስዕቡ ጠንቂ ሱናሚ ተባሂሉ ዝጽዋዕ ማዕበል ዘይኮነ። ጠንቂ ሱናሚ ዘይኮነ ማለት እዩ። ሱናሚ ዘይኮነ፣ ካብዞም ዝስዕቡ ጠንቂ ሱናሚ ዘይኮነ። እወ። ሀ፣ ኣብ ውቅያኖስ ዝፍጠር እሳተ ጎመራ። ለ፣ ኣብ ውቅያኖስ ዝለዓል ብርቱዕ ህቦብላ ንፋስ። ሐ፣ ኣብ ውቅያኖስ ዝፍጠር ምንቅጥቃጥ ምድሪ። መ፣ ኣብ ውቅያኖስ ዝፍጠር ምህማም መሬት። ኦኬ። ጠንቂ ሱናሚ ዘይኮነ። ቾይ ጥራይ ባድገመለይ። ኣብ መወዳእታ፣ ናይ መወዳእታ ክደግመልካ እየ፣ ኣስተውዕለለን። ኣረ። ኣብ ውቅያኖስ ዝፍጠር እሳተ ጎመራ፣ ኣብ ውቅያኖስ ዝለዓል ብርቱዕ ህቦብላ ንፋስ፣ ኣብ ውቅያኖስ ዝፍጠር ምንቅጥቃጥ ምድሪ፣ ኣብ ውቅያኖስ ዝፍጠር ምህማም መሬት። ኣጆኻ ኣስመሮም፣ ብድምፂ ጥራሕ ስለ ዝሰምዓ እንደለኻ እዩ። ኣለኻ ዶ ኣስመሮም? ኣለኹ፣ ኣለኹ። ኣራይ። መ፣ መ፣ መ። መ? መ፣ ኣብ ውቅያኖስ ዝፍጠር ምህማም መሬት? ኣየስተውዓልካላን እምበር፣ እንተ ደኣ ርኢኻየን እተን እሳተ ጎመራ ትብል ኣላ እታ ሓንቲ፣ እታ ሓንቲ ድማ ምንቅጥቃጥ ምድሪ ትብል ኣላ፣ እታ ሓንቲ ድማ ምህማም መሬት ትብል ኣላ። እዚአን ኣብ ታሕቲ፣ ኣብ መሬት ብዝፍጠር ተርእዮ እዩ እቲ ሱናሚ ዝፍጠር። እታ ሓንቲ ግን ህቦብላ ንፋስ፣ ብህቦብላ ንፋስ እያ ትብል ዘላ፣ ኣብ ላዕሊ ዘሎ ማለት እዩ። ስለዚ ብህቦብላ ንፋስ ዝፍጠር ማዕበል ሱናሚ ተባሂሉ ኣይጥቀስን እዩ። ስለዚ ሱናሚ ክኸውን እንተ ደኣ ኮይኑ፣ ምስቲ መሬት ኣብ ትሕቲ ውቅያኖሳት ዘሎ መሬት ምትእስሳር ክህልዎ ኣለዎ። ምንቅጥቃጥ ምድሪ ክህሉ ኣለዎ፣ ወይ እሳተ ጎመራ ክህሉ ኣለዎ፣ ወይ ድማ ምህማም መሬት ክህሉ ኣለዎ። ስለዚ ኣይመለስካያን ኣስመሮም። ምስናይ ይቕሬቱ፣ ካልእ ግዜ ክትዕወት ተስፋ ንገብር። ኣዚና ነመስግነካ። ግን ዝኸበርኩም ተኸታተልቲ፣ ንሕጂ ዝተዳለወ መደብ መልሲ ኣብ መስመር ኣብዚ ዛዚምና ኣለና። ምስ ዝተረፉ መደባትና እናሓድገኩም ሓቅኒ እዩ። መርሓባ፣ ሰላም። ሄሎ። ሰላም፣ ከመይ ኣለኩም?